መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ኣብ ሜድያ ሰሚዕኹሞ ትኾኑ ብዛዕባ ዓብደል ሓሚድ፣ እዚኣ ክነግረኩም ይደሊ። ንዓና ከማን ኣገዳሲ ክኸውን ስለ ዝኽእል፣ ካብ ኩሉ ኸዓ ዝኾነ ከምጻልኩም ከለኹ እቲ ቪድዮታት ናተይ ኣብ ማእኸል ድዩ ወይ ኣብ መወዳእታ እንታይ ከ ክንመሃር ንኽእል ዝብል ኣሎ ማለት እዩ። እሱኢታት ከዓ ክትከታተልዎ ተስፋ ይገብር። ናይ ዝሓለፈ እሞ ኣብ ሜድያ ዝነበረ ኣገዳሲ ይኮነን ከይበልኩም ፈትሽዎ። ኣብ ዝኾነ ነናቱ ሕጊ ወይ እቲ ንሕና ክንመሃረሉ ንኽእል ነጥብታት ክነግረኩም ይደሊ ወይ ክንጥንቀቐሉ ዘለና ኣብቲ ሕብረተሰብና ኣብ ካልእ ሰብ ዝፍጸም ዘሎ ኣባና ከማን ክፍጸም ስለ ዝኽእል ርድኢት ስለ ዘለኒ። ዓብደል ሓሚድ ፍሉጥ ቲክቶከር እዩ ነይሩ። 600,000 ፎሎዋ ዝነበሮ፣ ክሳብ ሕጂ ኣሎ እቲ ናቱ ኣካውንት፣ ክትፍትሽዎ ትኽእሉ ኢኹም። ድማ እዚ ቆልዓ መንእሰይ ከባቢ 500,000 ኣጥፊኡ ይበሃል ኣሎ። ንገንዘብ ናይ ሰባት ዝሓተተ ማለት እዩ፣ ከም ሓገዝ ንደቂ ፈለስጢን ኣብ ጋዛ ዝቕመጡ፣ ኣብ ምዚ ሽግር ናይ ጋዛ ዘሎ፣ ምዚ ከቢድ ውግእ ዘሎ፣ ከም ረድኤት ማለት እዩ ሓቲቱ። 36 ግዜ ኣብ ላይፍ ወፂኡ ገንዘብ ካብ እቲኦም ሰባት፣ ካብቲኦም ናቱ ፎሎዋ ወይ ያ ገንዘብ ክህቡ ዝደልዩ፣ ክውፍዩ ዝደልዩ ሓቲቱ። ሕጂ ግን መንግስቲ ጀርመን እንታይ እያ ትብል ዘላ? እዚ ገንዘብ ስኒ ኣጥፊእዎ፣ ፈኡንትሮይት ይበሃል ብጀርመን። እቲ ገንዘብ እዚ ስኒ ንሮሌክስ፣ ንBMW፣ ንማኪና ክብርቲ ገለ ኢሉ፣ ንኻልእ ከዓኒ ነቲ ህይወቱ ኣብ ላክሽሪ ይቕመጥ ነይሩ፣ ኣጥፊእዎ ይበሃል ኣሎ። ኣብ ክንዲ ነቲኦም ደቂ ፈለስጢን ዝሰዶ እዩ እቲ ሕቶ ዘሎ ወይ እቲ ክሲ ዘሎ ካብ መንግስቲ ጀርመን። ፖሊስ ኣብ ከባቢ ወርሒ 10 ንኮ ምድሪ ናብ ገዝኡ መጺኦም ኩሉ ገላቢጦሞ ማለት እዩ። እቲ ገዛ፣ እቲ እሱ ዝብሎ ዘሎ ከዓ ኩሉ ሙሉ ኣብ ንሓደ ሰብ ሰዲድሉ ነይሩ መልእኽቲ። እቲ መልእኽቲ ከዓ ኣብ ሜድያ ወፂኡ ኣሎ፣ ቮይስ ሜሴጅ። 275,000 ከባቢ ዝኸውን ብማኪና ድዩ ወይ ሰዓታት ድየን ዝተፈላለየ ማለት እዩ ወሲዶምሉ ኣለዉ። ድማ ኣብቲ ናይ ጀርመን ሜድያ ዝመፀ ግን 20,000 ጥራይ ኢና ወሲድና እዩ ኢሎም ኣምፅኦም ኣለዉ ማለት እዩ። እሱ ባዕሉ ዝበሎ ንሓደ ኣብዚ ሜድያ ዘሎ ቆልዓ ግን ንዑ ከዓ ስለምንታይ ሰዲድሉ እዚኣ ሜሴጅ እንተኢልኩም፣ ሓወይ ንዓይ ከምዚ ኣጓኒፍኒ ኣሎ እሞ እስኻ ከዓ ከምኡ ስለ ረድኤት ትሓትት ዘለኻ ተጠንቀቕ። እስኻ ከማን ኣብ ከምቲ ትሕግዝ ዘለኻ ዝመስለካ ዘሎስ ጽባሕ ንግሆ ገለ ሽግር ከይመጻካ ከጠንቅቐካ ይደሊ፣ ጠጠው እንተበልካዮ ይሓይሽ ኢሉ መልእኽቲ ሰዲድሉ። ተገዲሱ ማለት እዩ። እቲ ውርደት ኣብኡ ስለ ዝተፈጸመ፣ ንዓይ 275,000፣ ልዕሊ ፍርቂ ካብቲ 500,000 ዝብልዎ ዘለዉ ፍርቂ ሚልዮን ማለት እዩ፣ ኦይሮ፣ ተጠንቀቕ ኢኻ ይብሎ ኣሎ ኢልዎ ማለት እዩ። እቲ ጸገም ግን ኣብ እንታይ ኣስተብሂለ ሕጂ ኣብቲ ናይ ጀርመን ሜድያ ዝብልዎን እቲኦም፣ ያ፣ እቲኦም ክስታይ ካልኦት ንዕኡ ዝድግፍዎ ዝብልዎን ከዓ ኣብ ገሊኡ ነንበይኑ እዩ ዘሎ። እቲ ሓቂ ግን ክትፈልጦ ከቢድ እዩ። ግን እዝን እዝን ዶ ይኸውን ከዓ ክትብል ትኽእል ኢኻ፣ እቲ ሕግታት እንድሕር ትፈልጦ ኮንካ ማለት እዩ። ስለዚ ኣዛዊርና ክንሪኦ ኣለና። ናይ ብሓቂ ሰሪቕዎ ከማን ኣይኮነን ይኸውን ክትብል ትኽእል ኢኻ። ገና ስኒ ክሳብ መወዳእታ እቲ ጉዳይ ከይተፈለጠ ሰሪቕዎ እዩ ክትብል ከማን ከቢድ ኮይኑ ይስማዕኒ። ካብ ኩሉ ስለ ዘጠንቅቕ ዘሎ ንኻልእ ሰብ፣ ከመይ ገይሩ ደኣ ንኻልእ ሰብ የጠንቅቕ ኣሎ ማለት እዩ? ናይ ብሓቂ እንድሕር ኣብ ሓጢኣት ዘይወደቐ። ስለዚ ግን እቲ ኣብ ቲክቶክ ከሎ ከማን ስኒ ኣይግድሾን እዩ ነይሩ። እቲ ሃብቲ ናቱ ኩሉ ሰብ ከም ዝርእየሉ ኣካዳድንኡ ድዩ ናይ ማርካ ድዩ ወይ ሮሌክስ ሒዙ ሰዓቱ ድማ ኩላትና ንፈልጥ ኢና ክንደይ ሓንቲ ሮሌክስ ዋጋኣ ከም ዝኾነት፣ ማኪና ናቱ ይረኣይ ነይሩ። እዚ ሃብትስ ካበይ ደኣ ተጥርዮ ኣለኻ ኢሎም ከማን ናቱ ፎሎዋ ሓቲቶሞ ኣለዉ። እዋ ኣነ ደኣኒ ቀደም ዝሰራሕኽዎ ሽቓቕ እንዳወልወልኩ ከም ሓደ ኣድጊ ዝጥረኽዎ እዩ ኢሉ ይዛረብ ነይሩ። ድማ ኣብቲ ካልእ ኢንተርቪው ዝገብርዎ ዝነበሩ ከዓ ምስኡ፣ ግን ሓቂ ክብለኩም ሓጢኣተይ ከዓ እንቋዕ ኣይፈለጥኩም ከዓ ኢሉ ማለት እዩ። ኣብ ገሊኡ ኢንተርቪው ዘይርዳኣካ፣ እዚ ከዓ ዘዳናግረካ ኣብቲ ዘረባ ስለምንታይ ከምኡ ኢሉ? ኦኬ፣ ኩላትና ሓጢኣት ይህልወና እዩ፣ ኣለና እዩ፣ ግን ደቂ ሰባት ኢና። ግን ከምኡ ክብል ከሎ ንሱስኒ ገንዘብ ናይ ካልኦት እንዳወሰደ ክብድ ዝበለ ኮይኑ ምስቲ ኩነታት ከዓ ሕጂ ዝወፀ የሸግረካ ማለት እዩ። ኣብ ኢንተርኔት ዘሎ ድማ ስቁልኩም እስከ ኣይትእመኑ። ሰብ ኣብ ኢንተርኔት ዘሎ ስኒ ኩሉ ሓቂ ዝዛረብ ከይመስለኩም ኢሉ ከዓ ኣብ ካልእ ኢንተርቪው ይዛረብ ነይሩ። ሕጂ እዚ ኢታት ኩሉ የምፅዎ ኣለዉ። እንታይ ኢኻ ክትኣምን? እንታይ እዩ ጉዳይ? እንታይ ኸ ከምኡ ኣብ ባህልዎ ኣቢልዎ? ከቢድ እዩ ማለት ስኒ ሓንሳ ሓንሳ እቲ ዝኾነ ቪድዮ እንዳስራሕኻ ዝኾነ ቆራሪፆም ከማን ካልእ ከምስልዎ ይኽእሉ እዮም። ምናልባት ኣብ ካልእ ኮንቴክስት ኢሉ ነይሩ ኸውን እዚ ኢታት ምስ ካልእ ኣርእስቲ ተረዲእኹምኒ። ሽዑ ግን እቲ ሓንቲ ሴንተንስ ምስ ካልእ እንድሕር ኣቀናብጥርካያ፣ ከቢድ እዩ። ሶ ስለዚ እቲ ድማ ከዓ ቅድሚኡ ብመንግስቲ ጀርመን ፖሊስ ብዝኾነ ጉዳይ ከዓ ፍሉጥ ነይሩ እዩ። ኣብ ታርገት ነይሩ እዩ። እንታይ ኣብ ታርገት ነይሩ ክንብል ከለና፣ ቅድሚ ሕጂ ስኒ ዝኾነ ገበን ነይርዎ እዩ። ድማ እቲ ፈርፋሱንግስሹትዝ ትፈልጥዎ ኢኹም። ዝኾነ ወፃኢ ካብቲ ሕጋዊ መገዲ ዝኸይድ ዝከታተል ማለት እዩ። ፈርፋሱንግስሹትዝ ከዓ ክስታይ ይገብሮ ነይሩ። ከምዚ ይከታተሎ፣ ቴሌፎን ናቱ ድዩ ገለስ ይከታተልዎ ነይሮም እዮም። እንታይ ይብል ኣብ ኢንተርኔት ገለ ካብ ኩሉ ከዓ ቀጻሊ ስለ ጸሎት ዝገብር ዝነበረ ወይ ምስልምና ከዓ ሓቂ ሃይማኖት እሱ ጥራዩ ገለ ከዓ ስለ ዝብል ዝነበረ ከምኡታት ከዓ ስለ ዘፍርሖም ከምኦም ሰባት ከዓ ዝያዳ ይከታተልዎም እዮም። ዝኾነ ካልእ ክስታይ ከይገብሩ ካብ ኩሉ ከዓ ምስዚኦም ዋሒብያ ዝበሃሉ ግሩፕ እዩ ነይሩ። ንዕኦም ከዓ ዞቪዞ ይከታተሉ እዮም። እዚኦም ሳናፊስትን ማለት እዮም። ያ፣ ስለዚ ስኒ ከምዚ ኤክስትሪም ናብ ሓደ ኤክስትሪሚስሙስ ከይህሉ ወይ ራዲካል ከይኸውን ኢሎም ይከታተልዎ ነይሮም እዮም። ስለዚ እዚ እንዳፈለጠ ከዓ ስኒ እዚ ኩሉ ክሰርቕ ከዓ ዘይርድኣካ ማለት እዩ። ማለት ከም ዝከታተልዎ ከዓ ይፈልጥ እዩ ንሱ። ነዚ ሓዉ፣ ነዚ ካልእ ሰብ ከማን ኣብ ሜድያ እዚኣ ክነግረካ፣ ሕጂ ከማን ይሰምዑና ይህልዉ እዮም፣ ግን ኣይግድሸንን እዩ። እቲ ሓቂ እየ ዝብለካ ዘለኹ፣ ተጠንቀቕ ኢኻ ንስኻ። ንዓይ 275,000 ወሲዶምለይ ኣለዉ መንግስቲ ጀርመን። እስኻ ጥራይ ኣብ ከምኡ ግዳይ ከይተኣቱ ከጠንቅቐካ ደልየ፣ ናተይ ይኣክል እዩ ክብሎ ከሎ ከማን ኣብቲ ኣብ ቮይስ ሜሴጅ፣ እዚኣ ቮይስ ሜሴጅ ከማን ይሰምዕዎ ይህልዉ እዮም ኢሉ ማለት እዩ። ሶ ይፈልጥ ነይሩ እዩ ክትብል ትኽእል ኢኻ። ሕጂ ግን ምስ ፈተሽዎ ከዓ መን እዩ እዚ ግን ዓብደል ሓሚድ ማለት ልክዕ ከዓ ዓዱ ካበዩ፣ ናይ ብሓቂ ኣስላም ድዩ ኸ ገለ ኢሎም ምስ ሓተቱ ሕጂ ማለት እዩ። ኩሉ ሰብ በቃ ክስታይ ከምዚ ወዲ ማሮኮ እዩ ዝመስል ገጹ ወይ እዚኦም ወዲ ቱኒስያ፣ ኣልጌርያ ናብኦም እዩ ዝኸይድ፣ ማግረብ ካንትሪስ ናብኦም ዓይነት እዩ እቲ ምልክዑ። እንተረኣኻ ግን ካብ ማሴዶንየን እዩ። ማሴዶንየን ከዓ ናይ ቀደም ዩጎስላቬንያ፣ ሮማ፣ እዚኦም ሮማ ከዓ ትፈልጥዎም ኢኹም። እዚኦም ሲጎይና ዝበሃሉ፣ ብጥልያን ከዓ ዚንዛር ይበሃሉ፣ ጂፕሲ ብእንግሊዝ፣ ትፈልጥዎም ትኾኑ ኢኹም። ዓዲ ዘይብሎም ልክዕ ግን ካብ ዓዲ ናብ ዓዲ እዮም ዝኸዱ። ካብ ቀደሞም ስኒ ካብ ዓዲ ናብ ከተማ እዮም ዝነብሩ ማለት እዩ። ግን ሕጂ ኣብ ዝተፈላለየ ሃገራት ናይ ኤውሮጳ ኣለዉ፣ ኣብዚ ኸማን ኣለዉ። ካብ ቀደሞም ኣብ ጀርመን ብዙሓት ግን ኣብ በዓል ሮሜንየን፣ በዓል ፖልን ቡልጋርያን እዮም ዝበዝሑ ዘለዉ ማለት እዩ። ግን ናብዚ ከባቢ፣ ናብዚ ኸማን ይመፁ እዮም ማለት እዩ፣ ወይ ኣብዚ ኸማን ዝቕመጡ ኣለዉ። መቸም ካብኦም እዩ። እንድሕራ ሰብ ሂልኩምሎም ንሳቶም ከዓ ከምዚ ያ ናይ መብዛሕቶም ከምዚ ናይ ህንዲ ደም ኣለዎም እዩ ዝበሃል ናይ ቀደም ማለት እዩ። ሶ ብናይ ካብ ህንዲ ዝተወለዱ ሰባት እዮም። እንድሕራ ሰብ ሂልኩምሎም ስኒ ኤውሮጳውያን ኣይመስሉን እዮም። ግን ናይ ቅድሚ ክንደይ ዓመታት ማለት እዩ። እቲ ቋንቋ ናቶም ከማን ምስ ናይ ኤውሮጳ ቋንቋታት ዘተሓሕዝ ብዙሕ የብሉን። እቲ ባህሎም ከማን እንድሕራ ዝተብሂልኩም። ሶ ስለዚ እዚ ከማን ንባዕሉ ንብዙሓት ሰባት ኣሰንቢድዎም። በርካ ኣይፈልጡን እዮም ነይሮም ወዲ ማሴዶንያ ከም ዝነበረ፣ ከም ዝኾነ ማለት እዩ። ወዲ ማሮኮ ገለ እዩ ዝመስል እቲ ኣከዳድንኡ፣ ገለ ከማን እቲ ናይ ባህላዊ ዝኽደን እዩ ነይሩ ኣብቲ ቲክቶክ ብዙሕ ግዜ። ሶ ሕጂ እሱ ንባዕሉ ከማን ስኒ እቲ ኣይደንቲቲ ናቱስ ብሓሶት እዩ ቀሪብና ኢሎም ከዓ ገሊኦም ይካትዑ ኣለዉ ማለት እዩ። እሱ ይነበረን ማለት ክነግረና ነይርዎ ዓይነት እያ። ግን ብጠቕላላ መንእሰዩ ክልተ ቆለዎ ኣለዎ፣ ያ፣ ኤንድ ግን ካብ ኩሉ ከዓ ካብ መንግስቲ እዩ ዝነብር ነይሩ። እዚኣ ጠንቂ ኮይና ዘላ ነዚኦም ጀርመናውያን ተሕርቆኹም ከዓ ኣብቲ ሜድያ፣ ካብ መንግስቲ ጆብ ሴንተር እዩ ዝነብር ነይሩ። እቲ ገንዘብ ዝውፈይ ዝነበረ ከዓ ሰበይቱ እያ ትቕበለሉ ነይራ። ሰበይቱ ተቐቢላ ከዓ ያ ኣብ ናታ ኣካውንት እዩ ዝእከብ ነይሩ ማለት እዩ። ብናቱ ኣካውንት ኣይኮነን ነይሩ። እሳ ሕጂ ትብል ዘላ ኣነስኒ እሞ በቃ ኩሉ እቲ ክትፈልጥዎ ትደልዩ ክነግረኩም እየ። በርከ እንድሕር ኩሉ ነጊርካዮም ብዘይ ኮለል ነቲኦም መንግስቲ also Geständnis abgeben እስኻ ከም ዝነበርካ ንዕኦም ከየድከምካ እቲ ክቐፅዑኻ ዝሓሰቡ ከጉድሉልካ ይኽእሉ እዮም። እንድሕር ኩሉ ነጊሮም ከዓ 3 ዓመት ጥራይ እዮም ዝቕፅዑ። እሳ ጥራይ ክልቲኦም ድዮም ወይ ንሱ ጥራይ ድዩ ብሕጂ ኣይተፈለጠን ኣሎ። ኣነ ግን ኩሉ ክነግረኩም እየ ኢላ ምስቲኦም ጠበቓታት፣ ኩሉ እንድሕር ነጊርኪ 3 ዓመት ጥራይ ኢኹም ትወሃቡ ተባሂሎም ኣለዉ ማለት እዩ። Haftminderung ማለትስ እቲ መቕፃዕትስ ይቕንስዎ ማለት እዩ። ሶ ሕጂ ኣብዚ እንታይ ኢና ክንመሃር ንኽእል ንሕና? ስለምንታይ እዚ ኩሉ ትነግርና ኣለኺ እንድሕር ኢልኩምኒ፣ ቀዳማይ ነገር እዚ ከምኡ ምግባራ እቲኣ ሰበይቲ እሳቶም ምዃኖም ናይ ብሓቂ ክኸውን ናይ ግድን ኣይኮነን። ስለምንታይ ኣብ ጠንቂ እንድሕር ኣቲኻ ምስ መንግስቲ ኣብ ብሕልፊ ከምዚ Steuerhinterziehung እንድዩ ዝበሃል፣ እቲ ቀረፅ ክትከፍሎ ዝግብኣካ ኣይከፈልካን ማለት እንድዩ። ክንዲዚ ኣሽሓት ገንዘብ ናይ ብሓቂ ተቐቢልካ እቶት ናትካ እዩ። ተረዲእኩምኒ? እቲ ቀረፅ ዘይምኽፋልካ ከዓ ካብቲ ዝኸበደ ገበን እዩ ዝቁፀር ኣብዚ ዓዲ። ዳርጋ ከማን ገሊኦም እንታይ ይብሉ፣ ልዕሊ ሰብ ምቕታል እዩ። ተረዲእኩምኒ? ንመንግስቲ ስኒ ገንዘቡ ዝግብኦ ናቱ ዝተባሃለ ክትሰርቕ ከለኻ ካብዚአን 500,000 ስኒ ክንደይ ቀረፅ ክኸፍል ይግብኦ ነይሩ? እንድሕር ናይ ብሓቂ እሱ ተጠቒሙሉ ያ እሱ ክኸውን ይኽእል እዩ። ሶ ሰብ ይወፍዮ እምበር ንነብሱ እንድሕር ተጠቒሙሉ ግን ቀረፅ ክኸፍለሉ ኣለዎ። ኦኬ፣ ሶ ሕጂ ድማ እቲ ገንዘብ ከዓ ቀሊል ኣይኮን፣ ብዙሕ እዩ ምሽቶ። ሕጂ ምናልባት እቲኣ ኣደ ከምኡ ትብል ዘላ ግን እቲኦም ክልተ ደቃ ዘኽታማት ከይኾኑ፣ በርከ ክልቲኦም እንድሕር ተኣሲሮም 8 ዓመት ድዮም ወይ ዝያዳ ኣይፍለጥን እዩ፣ በርከ እቲ ገንዘብ ቀሊል ኣይኮነን። ምስኡ ከዓ ካብ መንግስቲ ዝገደደ ከዓ እዚ ካብ መንግስቲ እንዳነበረ ከዓ ዝኩሉ ማለት እሱ ጥራይ ከማን ካብ መንግስቲ ይንበር እምበር እሳ ከዓ ምናልባት ስራሕ ነይርዋ ድዩ ኣይነበረን ኣብ ወላ ሓደ ክረኽቡ ይከኣልኩን። ከም ሓደ ኣካል እዮም ዝቁፀሩ። ተረዲኹምኒ? ስለዚ እዚ ከዓ ዕፅፊ ዘኽብዶ እቲ ጉዳይ ካብ መንግስቲ እንዳበላዕኻስ 500,000 በቲ ከዓ ኣጥፊእኻ ትበሃል ኣለኻ ወይ ቀረፅ ከይኸፈልካ ከይመዝገብካ ንሰብ ከዓ ኣታሊልካ ኣለኻ። ንሰብ ምትላል ከማን ንባዕሉ እዩ። ስለዚ ስኒ ዝተፈላለየ ክሲ እዩ ኣብዚ ዘሎ። ናይ ብሓቂ እንድሕር 500,000 ናይ ህዝቢ በሊዕዎ እሱ ንባዕሉ ንበይኑ ክሲ እዩ። ስለዚ ስኒ ናይቲ ቀረፅ ጥራይ ኣይኮነን፣ በቲ ከዓ ናይ መንግስቲ እንዳበልዐ እዩ። እቲ እሱ ከማን ንባዕሉ ካልእ ክሲ እዩ። ስለዚ ዝተፈላለየ ክሲ ስለ ዝኾነ እቲ ዓመታት ከዓ ዝያዳ ክወሃቡ ይኽእሉ እዮም። ክልቲኦም ከማን ክኾኑ ይኽእሉ እዮም። እሳ ከም ሓጋዚ ጥራይ እንድያ ተመዝጊባ ዘላ ኣብቲ ጉዳይ፣ እሱ ኣክቲቭ ስለ ዝነበረ። ግን ገንዘብ ተቐባላይ እንድሕር ኮንካ ከማን ጥራይ እስኻ ከማን ኣብቲ ጉዳይ ኢድካ ኣለዎ ማለት እዩ። ተሓጋዛይ ኮንካ ከማን ስኒ ክስታይ ክሳብ ክንደይ ማዕረ ዝቆፅርዋ ንዓኣ እዚ ክፍለጥ ኣይከኣልን እዩ። ብሕጂ ኢና ክንሰምዖም። ስለዚ ኣነ ደኣ ገንዘብ ጥራይ ተቐቢልካ ኢልካ ከማን ስኒ ብከምዚ ቀሊል ክትወስዶ የብልካን። እቲ ገንዘብ ናይ መን እዩ? ንምንታይ ዝመፃካ ዘሎ? ስለምንታይ ከ ብናቱ ዘይቕበሎ ኢልካ ኩሉ ግዜ ገንዘብ ናይ ካልእ ሰብ ኣይትቐብል። ሓደ ሕጂ እዚ ኩሉ ቀልጢፋ ከምኡ ምባላ ንደቃ ወይ ካብ መንግስቲ ናብ መንግስቲ ንኣሽቱ እዮም እቶም ቆለውዕ፣ መንግስቲ እዩ ዝወስዶም ወይ ካልእ ፋሚሊ እዩ ዝወስዶም። እዚ ከዓ ኣይትደልይን ትኾን ንዕኦም ክትረድእ ኢላ ኣነ እየ ደሓን ኩሉ ክንነግረኩም ኢና ከምቲ ትሰምዕዎ ዝደለኹም ትብሎም ትህሉ። ካልእ ከዓ እቲ በዓል ሮሌክስ በዓል BMW እንዳሃለዎ ናይ መንግስቲ እንዳበልዐ ከምኡ ክንቀሳቐስ ኣይክእልን እዩ። ተረዲእኩምኒ? ሶ እንታይ ኣብ ፈፍርቂ ዓመት እንታይ ይሓትዎም እዚኦም መንግስቲ? እስኻስኒ ክንደይ እቶት ኣለካ፣ ክንደይ ወርቂ ኣለካ ኣብ ገዛኻ፣ ክንደይ ሃብቲ ኣለካ ይብሉኻ እዮም ኣብቲ ፎርሙላ። ኣብቲ ፎርሙላ ከዓ ወላ ሓደ የብለይን ኢሉ ይመልእ ነይሩ ማለት እዩ። በርከ ቅድሚ ሕጂ ኣምፅኤልኩም ነይረ Schonguthaben ዝበሃል። እቲ ሃብቲ እንድሕር ናይ ብሓቂ ኣለካ ካብ መንግስቲ እንዳነበርካስኒ ውሱን ቁሩብ ኣሎ ዝፍቀደልካ። ሕጂ ከማን 2026 መሊሶም እቲ ሕጊ ከኽብድዎ ደልዮም። ቅድሚ ሕጂ ግን ናታ ቪድዮ ሰሪሐ ነይረ፣ ሾን ፋሚንግ፣ እሳ ከማን ክትርእይዋ ትኽእሉ ኢኹም። ፕርካ ኣብኡታት ከማን ካልእ ሕግታት ገሊፀ ኣለኹ። ኣገዳሲ ዝኾነ ኣብዚኣ ናይ 2026 ከዓኒ መሊሶም ከም ዘጉድልዎ ጥራይ ኢለ እምበር፣ እቲኣ ቀንዲ ቪድዮ እቲኣ ሾን ፋሚንግ ትብል እያ። 2026 ሕግታት ዝቕይርዎ ንበይና ቪድዮ ኣላትኩም ድሕር ትግደሱ ኮንኩም ማለት እዩ። ኣብኡ ዝተፈላለየ ነጥብታት ኣሎ። እዚኣ ሾን ፋሚንግ ከማን ኣብ ካልእ ግን ንበይና ከዓ ሾን ፋሚንግ እንታይ እንታይ ማለት ከም ዝኾነ ኣሎ። ኣሎራ እዚ ሮሌክስ፣ BMW፣ ኣብ ገሊኡ ከማን ሜርሴደስ ከም ዝነበሮም ርኢ ኣለኹ። I don't know ሓቂ ድዩ። ሶ መቸም 275 ሃብትስኒ ከምቲ እሱ ዝበሎ ኣብቲ ቮይስ ሜሴጅ፣ ከመይ ጌርካ ኢኻ ከምኡ እንዳሃለወካስ ካብ መንግስቲ ትነብር? ተረዲእኩምኒ? ናይ መንግስቲ ትቕበሎስኒ ወላ ሓደ ንዓኻ ሳናቲም ማለት እዩ፣ ኣየድልየካን ማለት እዩ። ድማ ናይ ካልእ ሰብ ዝሰርሖ ኢኻ ትበልዕ ዘለኻ ንስኻ፣ እዚ ኩሉ ሃብቲ ኮለካ ማለት እዩ። ድማ ኣብ ሶሻል ሜድያ ክትነጥፍ ከለኻ በትን በትን ገንዘብ ይመጻካ ይኸውን፣ ወይ ሰባት ፍላዋ ገይሮም ድዮም ዝሰድሉ። እሱ ከዓ ዓብ ብዙሓት ፎሎዋ ስለ ዝነበሮ፣ እቲ ዝገብሮ ዝነበረ ከዓ ንኩሉ ሰብ ስለ ልቡ ዝኸፍቶ፣ ማለት ንፈልጦ ኢና፣ ከምዚ ሰብ ጽቡቕ ክሰርሕ ከሎስ ንዓኻ ከማን ዋ ነዚ ሰብ ስኒ ስፖርት ክገብሮ ኣለኒ፣ ብዝኾነ ብላይክ ድ ብፍላወር ድ፣ እዚ ሰብ ጽቡቕ እዩ ዝሰርሕ ዘሎ። ድማ ነዚኦም ቆለውዕ ሰብ ድምፂ ዘይብሎም ኣብ ጋዛ ዘለዉ ኢልካ ንዓኻ ከማን ይስምዓካ ስለ ዝኾነስ ግዜኡ ይውፊ ኣሎ ኢልካ ብውሽጡ ዲኻ ትሰደሉ፣ ፍላዋ ጌርካ ዲኻ ትሰደሉ፣ ዝተፈላለየ መገዲ ኣሎ ክትሰደሉ ትኽእል። ወይ ናቱ ፕሮዳክት ዝኾነ እንድሕር ኣለዎ ኣብቲ ሊንክ፣ I don't know፣ ዲኻ ትገዝእ ብዝኾነ፣ ወይ ቲክቶክ ድዩ ዝኸፍለካ፣ ክንዲዚ ፎሎዋ እንድሕር ኣለካ ከማን፣ ዓቢ ዝያዳ እቶት ኣለካ ካብ ቲክቶክ። ዳርጋ 1 ሚልዮን ፎሎዋ ኣለዎ ማለት እዩ። 600,000 ከምዚ ዝበልኩሞ ዝበልናዮ ድማ፣ 500,000 ክሓትት ምኽኣሉ፣ ክረክብ ምኽኣሉ ካብ ናቱ ሰባት ኣብ ቲክቶክ ጥራይ ከማን ክሳብ ክንደይ ሓይሊ ከም ዘለዎ እዩ ዘርእየካ። እምበር ቀሊል ኣይኮን። ፍርቂ ሚልዮን ኣብ 37 ግዜ ላይፍ ጌርካ ክትእትው፣ ተረዲእኹም? ክሳብ ክንደይ እቲ ሰብ ይፈትዎ ነይሩ እዩ ዘርእየካ። ኣሎራ በትን በትን ገንዘብ መፂዎ ኣሎ። እቲ ገንዘብ ብቲክቶክ ብገለ ዝመፃካ ከዓ ናይ ግድን ክተመዝግቦ ኣለካ። ኣብዚ ሕጂ እንታይ ክኸውን ይኽእል ኣነ ይብል፣ ሸለል ኢልዎ ኣሎ። በቃ በቲ ናይ መንግስቲ ይነብር ኣሎ። እሱ ከዓ ምናልባት ንፅቡቕ ኢሉ ናይ ብሓቂ እቲአን 500,000 ተቐቢሉ ይህሉ። ግን ምስኡ ከዓ ካልእ እቶት፣ ዝያዳ እቶት ኣለዎ ነይርዎ ክኸውን ይኽእል እዩ። በዚ ሶሻል ሜድያ ድዩ ብገለ፣ ብዝኾነ መገዲ ማለት እዩ። ድማ ከዓ ኣነ ኣብ ሶሻል ሜድያ ክቐርብ ከሎ ከዓ ከምዚ ነብሱ ዝኸኣለ እዩ ዝዛረብ ነይሩ። ካብ መንግስቲ ከም ዝነብር ዘሎስ ኣይፍሉጥ ኣይነበረን፣ ተረዲእኩምኒ? ሶ ናቱ ቢዝነስ ዘለዎ ዓይነት እዩ ዝዛረብ ነይሩ። እዚ ንባዕሉ ከማን ነቲ ሰባት ኣሰንቢድዎም ኣሎ። And እቲ 500,000 ከዓኒ ናይ ብሓቂ ኣብፂሑሎም ይኸውን። ኣብፂሑሎም ክብል ከለኹ ግን ብሕልፊ ኣብዚኦም ወፃእተኛታት ካልእ ዓድታት ከማን፣ እዚኦም ዓረብ ገለመለ ከማን ክስታይ ኣሎ። እዚ ከምዚ ናትና ሓዋላ፣ ሓዋላ ልክዕ ሓዋላ እዮም ከማን ዝብልዎ፣ ከምቲ ንዓይ ዝርድኣኒ። ኣብ ሓደ ድኳን ንባዕለይ ሰሚዐ ኣለኹ፣ ከምኡ ገንዘብ ክወሃሃቡ ከለዉ ርኢ ኣለኹ ኣብዚ ናይ ማሮኮ። ሶ ከም ናትና ኣለዎም ሲስተም ማለት ከምዚ፣ ያ፣ ስኻ ትኸይድ ኢኻ እሞ ገንዘብ ተማልኣለይ ድዩ ወይ ብካልእ ሰብ ሳልሳይ ኣካል ጌርካ ትሰዶ ናብ ንኣብነት ጋዛ፣ ያ፣ ምናልባት ከማን ናብ ጋዛ ገንዘብ ክትሰድድ ካልእ ኣይከኣልን ይኸውን። I don't know፣ ብባንክ ክትሰዶ ትኽእል ዲኻ ናብ በዓል ጋዛ? እዚ ከማን ስነ ዓቢ ሕቶ እዩ፣ ያ፣ ተረዲኹምኒ? ሶ ናይ ብሓቂ እቲ ናይ ሰብ ገንዘብ ድዩ ኣጥፊእዎ? ሂብዎም ይኸውን፣ ግን እሱኢታት እንድሕር ናይ ብሓቂ ንኸምኡ ገንዘብ ተቐቢልካ ከዓ ክንድዚ ዝኣክል ካብ ኩሉ፣ ትሕቲኡ ከማን እንድሕር ኮይኑ ክተመዝግቦ ኣለካ። ኣነስ ከምዝን ከምዝን ኣለኒ እሞ፣ ከምዚ ይገብር ኣለኹ ኢልካ ከምዚ ናይ ሽፔንደ ክትነግሮም ኣለካ ኣቐዲምካ። ዝበለፀ ከማን ካልእ ኣካውንት እንድሕር ተጠቒምካ እዩ፣ ግን ክትነግሮም ኣለካ ኣቐዲምካ። ብሕልፊ፣ ያ፣ ልዕሊ ሚእትታት እንድሕር ኮይኑ፣ ተረዲኹምኒ? ኦልሬዲ 5,000 ከማን ጥራይ ይኹን። በርከ እንድሕር ከምኡ ዘይገበርካ፣ ጽንሕ ኢሎም ከም ኣታዊ ናትካ ክቆጽርዎ ይኽእሉ እዮም። ካብ ዝተፈላለየ ሰባት ስለ ዝመጻካ ዘሎ፣ ከም ኣታዊ ናትካ እዮም ዝቆጽርዎ። ኣይ ሽዑ እስኻ ከዓ እሞ ኣነ ደኣ ሰዲደዮ እንዲ ሓደ ሰብ ረኺበ ነይረ ናብ ጋዛ ዝኸይድ እንድሕር ኢልካ ወይ ብዱባይ ገይረ ብገለ ስኒ ሰዲደዮ በርከ ምኻልእ መስደዲ የለን ብሰበሰብ ገይረ ሰዲደዮ እንድሕር ኢሉ፣ ሽዑኡ ኸማን ዝኣምኖ ሰብ የለን። በርከ ሪሲት የብሉን። ምናልባት ከዓ ንሱ ማለትስ ይሕዋቱ ስለ ዝኾኑ እቲኦም ካልኦት ከዓ ወይ ዕሩኽቱ ሽም ከዓ ክህብ ኣይደለየን ንመን ከም ዝሃቦ። በርከ እስኻ ኸማን እንድሕር እወ ኣነስ ብሓዋላ እየ ሰዲደ ኢልካ ነቲ ሓዋላ ከዓ ሽሙ ነጊርካ እሱ ንባዕሉ ኣብቲ ጠንቂ ኣትዩ ኣሎ ክእሰር ይኽእል እዩ። ማለት እሱ በርከ ኣይፍቀድን እዩ፣ ኩሉ ብናይ ባንክ ከይድ ኣለዎ እዩ ዝብል እቲ ሕጊ። እንድሕር ከምኡ ኮይኑ ከዓ ያ ከምዚ ገንዘብ ትሓፅብ ዘለኻ ኢኻ ትቁፀር ዘለኻ። ተረዲእኩምኒ? ብፀሊም መገዲ ትሰዶ ኣለኻ ከምኡ፣ ወይ እቲ ካልእ ሰብ ከዓ ፀሊም ገንዘብ ናይ ሰባት የንቀሳቕስ ኣሎ ስለ ዝቁፀር እዚ ኢታት ኩሉ ስለ ዘይፍቀድ፣ ብዙሕ ነጥብታት እያ ዘላ ኣብዚኣ ኬስ። ኣብቲ ሜድያ በዲሉ ጥራይ እንዲኻ ትሰምዕ ዘለኻ። ኣነ ከምዚ ሕጂ ኩሉ ክሪኦ ከለኹ ክኸውን ይኽእል እዩ ኣይኮነን ክብል ኣይክእልን እየ። ግን ምናልባት ከዓ ናይ ብሓቂ ርድኢት ኣይገበርን ናይቲ ሕግታት። በርከ ኣይትዝክሮን ኢኻ እንድሕር ናይ ብሓቂ ከዓ ዘይሰራሕኻሉ ወይ ምናልባት ከማን ሰሚዕዎ ኣይፈልጥን ይኸውን ኩሉ። ብሕልፊ እዚ ናይ ገንዘብ ገለስኒ እንድሕር ገሊኡ ሰብ ጭራስ ኣፍልጦ ዘይብሉ ኣሎ ኣብ ከምዚ ኢታት። ኣብዚ እንተ ዓቢኻ ከማን ዘይፈልጡ ውላ ሓደ ዘይፈልጡ ኣለዉ። ወይ ዘይትግደሰሉ ኣርእስቲ ይኸውን። ተረዲእኩምኒ? እዚ ሕጂ ኩሉ ከም ምሕፃብ ገንዘብ ስለ ዝቁፀር፣ እቲ እንድሕር ሪሲት ዘይብልካ፣ ስለዚ ብሰንኪ እዚ ኢታት ኩሉ ፀባፂቦም እሞ ሪሲት እንድሕር ዘየቕረብካልና ሰሪቕካዮ ኣለኻ ማለት እዩ። ካበይ ደኣ እዚ ኩሉ ሰዓታት ወይ ካልእ ብፀሊም ከዓኒ ካልእ እቶት ነይርዎ ይኸውን። በርከ ክሳብ ሮሌክስ፣ BMW እዚ ኩሉ እቲ 275 ዝእከበልካስ ቀሊል ገንዘብ ኣይኮነን። ካልእ ኣታዊ ከዓ ነይርዎ ክኸውን፣ እሱ ግን ንሱ ከዓ ክዛረበሉ ኣይደልን ይኸውን። ሕጂ ግን እቲ ዝገደደ ከይመፁ ከዓ ኦኬ እሞ እቲ ሰብ ዝሃበኒ እየ ተጠቒመሉ ይብል ይህሉ። በርከ ኩሉ ወዮ እዩ። ሕጂ ኣብ ከምዚ ኢታት እንድሕር እቲ ፃዕዳ ዘይኮነ እንድሕር ከም ገለ ረኺቦምኻ ከዓስ ኩሉ ዳርጋ ከም ገበን እዩ ዝቁፀር። ተረዲኹምኒ? ያ ገበን እዩ ከዓኒ ካብ መንግስቲ ካብ ኩሉ እንዳነበርካ። ሶ ዝበሎ ስኒ ያ ወላ ሓደ ኤክስኪውዝ ክረኽበሉ ኣይክእልን እዩ። መውፅኢ ስኒ ዳርጋ የብሉን ካብዚ ጉዳይ። ሓንቲ ክምሕርዎ ዝኽእሉ እቲ ናቱ ክስታይ ከውርድዎ፣ እቲ ዓመታት ክቐፅዕዎ ዝሓሰቡ ሾም ኣብ ክንዲ 10 ዓመት ወይ 15 ዓመት ናብ 3 ዓመት እንድሕር ኣጉዲሎምሉ ወይ ኣብ ክንዲ 8 ዓመት ስኒ ዓብ ብዙሕ ከሲቡሎ ማለት እዩ። እቲ ህዝቢ ንባዕሉ ጀርመን ግን ብጣዕሚ እዮም ዝቃወምዎ ዘለዉ። ዓብ ከምዚ ምሻለኩም፣ ልክዕ እዚኦም እዮም ዓድና ዘበላሽዎ ዘለዉ። እዚ ከምዚ ዓይነት ሰብ ስኒ ታሴራ ናትና ክመልሶ ይግብኦ፣ ናብ ዓዱ ክምለስ ኣለዎ ገለ ኢሎም ብጣዕሚ ይሕርቅዎም ኣሎ ማለት እዩ። ካብ ኩሉ ከዓ ኩሉ ከም ዝበልዖ እዩ ዝቁፀር ዘሎ ኣብኦም። ካልእ ወላ ሓደ ይትሰምዕኒ ኢኻ፣ ከምዚ ዶ ክኸውን፣ ከምዚ ዶ ይኸውን ኢልካ ኩሉ ስኒ ከምዚ ርግፀኛ ኮይኖም ወሲዶሞ ኣለዉ። ገሊኦም ከዓ ኣዛዊሮም ይርእይዎ ኣለዉ። ገና ኣይተፈለጠን እኳ መወዳእታ ኣይበፅሐን። እቲ ነገር ስኒ ኣብ ምፅራይ ፅሬት እዩ፣ ኣብ ያ ፈተሻ እዩ ዘሎ እምበር፣ ይፍተሽ እዩ ዘሎ እቲ ጉዳይ እምበር፣ ኣይተፈረድን፣ ፍርዲ ኣይበፅሐን ኣሎ። ብሕጂ ግን ክንሰምዖ ኢና። ኣብ ኖርድ ራይን ቨስትፋለን እዩ እዚ ጉዳይ ተፈፂሙ። ንዓኹም ከዓ ትምህርቲ ክኾነኩም ተስፋ ይገብር። ስለዚ ንዓና ኸማን ኣብ ከምዚ ኢታት ያ ገንዘብ ክንእክብ ከለና፣ ገንዘብ ንሓገዝ ክንሓድድ ከለና፣ ናብ ናትና ኮንቶ ክመፅእ ከሎ፣ ብሓዋላ ገለመለ ዶ ብዘይ ሪሲት ክኸውን ከሎ፣ ብሕልፊ ብብዝሒ እንድሕር ኮይኑ፣ ካብ መንግስቲ ክንነብር ከለና፣ በቃ እዚ ኩሉ ኣብ ተራ ነእትዎ። እቲ ዘሕዝነካ ኣብዚ ክልተ ደቂ ቆለውዕ ኣለዎም፣ እቲኦም ቆለውዖም በትን በትን ስኒ እቲኦም ቆለውዕ ግዳይ ክኾኑ እዮም። እዚ ኩሉ ስትረስ ነቲኦም ቆለውዕ ሕጂ ገደዶም። በርከ ርግፀኛ እየ ድቃስ የለን ኣብቲ ገዛ ሕጂ። ያ ንኩላትካ ስኒ ቅሳነት የለን። መንግስቲ ክሳብ ክንድዚ እንድሕር ኣብ ፎኩስ ኣብ ታርገት እትያትካ፣ በቃ ህይወት ኣይኮነን ብሓፂሩ። እቲኣ ዘላትካ እንጀራ በሊዕኻ ቀሲንካ ክትነብር ይሓይሽ ካብ ብዘይጠቅም ገንዘብ ክሳብ ክንድዚ ግዳይ ክትገብሮም ነቲኦም ቆለውዕ ከማን ትልክሞም። ስለዚ ኣብ ከምዚ ከዓ ሸለልትነት ኣይሃልወና ክብለኩም ይደሊ። ቅድሚ ሕጂ ናይ ቢዝነስ ካልእ ሰሪሐ ነይረ። ሓንቲ ሕቶ ዝተሓተትኩ ኣብ ቲክቶክ፣ እሱ ከማን ብጣዕሚ ኣሰንቢድኒ። ከምዝን ከምዝን ኢና እሞ ንገብር፣ እንታይ ይመስለኪ ሃንደበት ሓቲቶምኒ። እዚ ንባዕሉ ኣብኡ ሕጂ ብዙሕ I don't know እንታይ ሽማ ይዝክራን እየ፣ ግን ቢዝነስ እንድዒ I don't know ረኣይዋ እሞ ገለ ናይ ቢዝነስ እንድሕር ትገብር ኮይንካስ ክተመዝግቦ ኣለካ ድየ ገለ ኢለያ። ከምኡ ማለት እዩ። እሳቶም ከዓ ኣብ ቲክቶክ ቀዳማይ ነገር ከምኡ ክሕተት፣ እቲ ኣፍልጦ እንድሕር ዘይብልካስ ኣብ ዘይጠንቅኻ ኢኻ ትኣቱ። እሳቶም ንባዕሎም ከምኡ ዝሓተቱኒ፣ ኣርባዕተ ድያ ኣርባዕተ ቆለዋ ኣለኒ ኢላትኒ እቲኣ ዝሓተተትኒ ሰብ ማለት እዩ። ሶ ሓደገኛ እዩ እቲ ንገብሮ ኣብዚ ዓዲ ፃዕዳ ክኸውን ኣለዎ። ኣነ ሕጂ ከምዚ ክስታይ ኩኑ ዘይኮነስ ከምዚ ምሻለ ንዓኻ ይሕሸካ። ንምሸቱ ስኒ እቲ ዝመፃካ ክፉእ እዩ ማለት እዩ። ኣብዚ ዓዲ ከቢድ እዩ። ሶ ብዝከኣል መጠን እንድሕር ዝኾነ ሓሳብ ኣለኩም፣ ብዝከኣል መጠን ስኒ ያ ስሩዕ ክስታይ ክህልወካ ይሓይሽ ይብል ኣነ ማለት እዩ። ወይ እቲ ሕግታት ከዓ ፅቡቅ ጌርካ ፈትሾ ቅድሚ ዝኾነ ነገር ሪስክ ክትኣቱ። ኣነ ከም ዝርድኣኒ ናይዚ ቆልዓ ብዙሕ ነገር ሸለል ኢልዎ ኣሎ። ወይ ኣኽ ኣበይ ክረኽብዎ፣ ኣበይ ክፈልጡኒ፣ ካብ ኩሉ ከዓ እንዳተኸታተልዎ ከም ዝከታተልዎ እንዳፈለጠ። So anyway ትምህርቲ ክኾነኩም ተስፋ ይገብር። ሓሳባትኩም ኣብ ታሕቲ ሕተጉለይ። እንታይ እዩ ናትኩም ሓሳብ? ዓብደልሓሚድ ሰሪቕዎ ዶ ትብሉ ወይ ያ ክስታይ እዩ ካልእ ጉዳያት እዩ ዝተኣሳሰረ እዩ ወይ እንታይ ከዓ ይብሉ ብዙሓት፣ እዚኦም ሽምና ከጥፍኡና ጥራይ ደልዮም፣ ገለ ከዓ ንዕኡ ዝድግፍዎ ማለት እዩ። ነቲ ያ ምስልምና ከኽፍእዎ ኢሎም እዮም ከምዚ ዝገብርዎ ዘሎ እምበር እሱ ክንድዚ ክሰርቕ ሰሪቑ ከምዚ ዝሰረቐስ ኣይንኣምን ኢና ዝብሉ ከዓ ብዙሓት ኣለዉ። By the way so እስኻትኩም እንታይ ትግምቱ? ማለት ልክዕ ንሕና እኳ ኩላትና ክንፈልጦ ይንኽእል ኢና፣ ግን ግምት እንታይ እንድሕሪ ኩሉ ምስ ነገርኩኹም እንታይ ትግምቱ? እሱ ዶ ሰሪቕዎ ትብልዎ ወይ ኣይሰረቆን ትብልዎ? ወይ ድማ ሕውስዋስ ገና ክፍለጥ ኣይከኣልን እዩ ትብልዎ? ኣነ ከምዚኣ ዝብለኩም ዘለኹ ገና ብዙሕ ኣርእስትታት ስለ ዝኾነ እቲ ኣርእስትታት ተሓዋዊሱ ከይኸውን፣ እቲ ገንዘብ ናይ ብሓቂ ከዓ ናብቲኦም ፅጉማት በፂሑ ነይሩ በፂሑ ከማን ክኸውን ይኽእል እዩ ክብል ይደሊ ማለት እዩ። በርከ እሱ ከዓ ዝገደደ ሓጢኣት እዩ። ብሽም ፅጉማት ወሲድካስ ንነብስኻ ምጥቃም ከዓ ያ ከቢድ ጉዳይ እዩ። እዚ ከዓ ካልእ ጉዳይ እዩ ማለት እዩ። እዚ ከማን ንባዕሉ ብዓይኒ መንግስቲ ከማን ካልእ ክስታይ ዝያዳ ያ ዝያዳ መቕፃዕቲ ኣለዎ። እዚኢታት ከማን ተረዲኹምኒ? ከምቲ ዝበልኩም ብዙሕ ሕግታት እዩ ኣብዚ ዘሎ ማለት እዩ። በርከ ነቲ ህዝቢ ስኒ ሚስሊዲንግ ኣታሊልካዮ ኣለኻ። ያ irreführend ይበሃል ብጀርመን ማለት እዩ። ያ irreführende Aufrufe für Spenden እዞን ሓቲትካ ኣለኻ ዘይግባኣካ ዶኔሽን ማለት እዩ። Thank you, bye. ብሩኽ መዓልቲ፣ ሰሰናይቱም ነይርኩም። ባይ።